سلام تخطاتلتنا هذا الشانل كمي تخونو كمي تغنيو لومون كلنا تقبلنا رستي زغريب اللخو وتم لايف تكتاتلو نزمدب كل جزية يغني اللي جزيهم سويكم نزغت مهار بموسانكم نامزقونكم يمو كاتانا بتمرتي كناتو نايلوم تمرتنا مبار بزعبا بخمي صبوقن دس بلنان نحقو سولون سرح نركب ندليلو ميلاتاتنا عنري مبزحتنا مچم اب سدت مسمطانا تقدم نسرحو زنبرنا اب عدنا نغبرو زنبرنا አይቁፀርኒ ዳርጋ ከምዚ መረጋገጽ ስለ ዘይብልካ ጥዑይ ስራሕ ተሞክሮ ናይ ስራሕ እስካ ንኽትመጽ ኣጸጋሚ ዝኸውን ስለዚ እንታይ ይብሉካ ኩሉ ግዜ ትናትካ ሬዙሚ ወይ ካ ሲቪ ንብሎ ወይ ሌብንስሎፍ እንታይ ይበሃል ብዘይገድስ ንሱ ንኽትመልኦ ንሽገር እንታይ ከም ንጽሕፈሉ የሸግረና እሱ ስለ ዘይመልእ ድማ ጽቡቕ ስራሕ ንኽንረክብ ኩሉ ግዜ መስገደል ይኾነና ትምህርቲ ይሃልወና ኣይሃልወና ቀዳማይ ዲግሪ ዲደለና PhD ዲደለና ሞያ ዲዘለና ኣብ ኩሉ ዘላ ጸገም ያዝያ ምክንያቱ ቀጢን ሲቪ ስለ ዘለና ማለት ብዙሕ ዘይተመልአ ናይ ሎሚ ትምህርቲ እምበር ከመይ ጌርና ነቲ ተሞክሮ ናይ ስራሕ ናይ ገለ ጎዲልና ዘሎ ብብልሒ ብጥበብ ክንመልኦ ንኽእል እሞ ኣብ ስራሕካ ተመረፅትን ብሉፅ ስራሕ ንምርካብ ድማ ዓቕሚ ዘለናን ብቅዓት ዘለናን ኮይና ንቐርብ ተርያ ትኾኑ እሞ ቀጥታ ናብታ ትምህርቲ ክንኣቱ እምበር ናይ ሎሚ ኣርእስቲ ትምህርትና how to use social media for job hunting ያትብል እንታይ ማለት እዩ እዚ ናይ ግዜና ዘሎ ግዜ ዝበልዓልና ወይ ብዙሕ ግዜና ውነጥፎ ሶሻል ሚድያ ባል ፌስቡክ ባል ኢንስታግራም ባል ዩቲዩብ ከመይ ጌርና ንጥቕምና ብፍላይ ድማ ኣብ ስራሕ ንምድላይ ክንጥቀመሉ ንኽእል ወይ ጽቡቕ ስራሕ ንምርካብ ልዕሊ ኩሉ ድማ እዚኣ ትምህርቲ እዚኣ ነቶም ንኣሽቱ ቆልዑ ዘለዉ ዝዓብዩ ዘለዉ ደቅና ክኾኑ ይኽእሉ ወይ ንኣሽቱ ኣሕዋትና ዘለዉ እዚኣ ትምህርቲ እዚኣ ብዙሕ ግዜ ናይ ግዜኦም ቴክኖሎጂ ናይዚ ግዜ ቴክኖሎጂ ንዖም ሶሻል ሚድያ ጌምስ ገለመለን ድዩ ከመይ ገይሮም ንዑ ተጠቂሞም ኣብ ስራሕ ሻርፕ ዝኾነ ውፅኢት ከምፅኡ ይኽእሉ ኣብቲ ዝደለይዎ ዓይነት ስራሕ ድማ ብኡ ንክሰርሑ ደገፍ ክኾኖም ይኽእል ዘርኢ ትምህርቲ እዩ ክኸውን እሞ ንነፍስና ንኣሕዋትና ንደቅና ክትከውን ትኽእል እያ ዝበልኳያ እሞ ቀጥታ ናብታ ቀዳመይቲ ነጥቢ ክሕልፈኩም so what employers need ናይ ሎሚ ናይዚ ግዜ እዚ ወሃብቲ ስራሕ እንታይ ዓይነት ሰባት እዮም ዝደልዩ ክንርኢና እዚ ብጣዕሚ ኣገዳሲ ነጥቢ እዩ ኣብዚ ግዜ እዚ ማለት እዩ ወሃቢ ስራሕ እንታይ ዓይነት ሰብ እዩ ከስርሕ ዝደሊ so employers carefully and intensively search for a qualified and grounded candidate መብዛሕትኦም ወሃብቲ ስራሕ ዋላ እቲ ዝሓመቐ ስራሕ ንብሎ እውን እንተኾነ ንዑ ኣዝዩ ዕብይ ዝበለ ሪሰርች እዮም ዘካይዱ ሰርች ጥዑይ ዝኾነ ታለንት ናይ ስራሕ ክእለት ናይ ስራሕ ተመክሮ ብትምህርቲ ብቅዓት ብቋንቋ ብቅዓት ብኩሉ ዘለዎ ዘማልአ ሰብ እዮም ዝደልዩ ወላ ስለምንታይ እቲ ዝሓመቐ ስራሕ ዘይከውን ብፍላይ እዚ ሕጂ ኣብዘን ምዕቡላት ሃገራት ኤውሮጳ ንሪኦ እዩ ከም በዓል ስዊድን ኖርዌይ ስዊስ ከምኡ ድማ ጀርመን እዚኣተን እተን ዴንማርክ whatever ሆላንድ I don't know እዚአን ሃገራት እዚኣተን ቁጠበን ኣብቲ ዝለዓለ ሴክተር ዝጠመተ ስለ ዝኾነ ነቲ ዝሓመቐ ስራሕ እውን ታለንት ዝተማሃረን ብቅዓት ዘለዎን ክእለት ዘለዎን እዮም ዝደልዩ ነዚ ንኽትረክብ እጂ እንታይ ክትገብር ኣለካ በሊሕ ክትከውን ኣለካ ስለዚ ነዚ ዘርኢ እቲ ትምህርቲ ክኸውን they expect you to have the necessary educational and solid working experience ስለዚ ልክ ነቲ ስራሕ ዝዘመድ ምስቲ ስራሕ ዝኸይድ ደረጃ ናይ ትምህርቲ ክህልወካ ይደልዩ ኣካዳሚካዊ ብቅዓት ክህልወካ ከምኡ ድማ ንዕኡ ምስኡ ዝዛመድ ተመክሮ ናይ ስራሕ ክህልወካ ይደልዩ ማለት እዩ ሓደ ግዜ እቶም ወሃብቲ ስራሕ ኣብዚ ግዜ እዚ ንሳቶም ዝደልይዎ ጠለብ ማሽን እምበር ሰብ ኣይኮነን ምክንያቱ እቲ ዝፅበይዎ ጠለባት ኣብ ሰባት ክርከብ ኣሸጋሪ ስለ ዝኾነ እዛ ኣነ ይኮንኩን ዝብሎ ዘለኹ መብዛሕትኦም ኤጀንሲስ ዝብልዎ እዩ እዚ ምክንያቱ ወዲ 17 ወይ ወዲ 20 ዓመት 6 ቋንቋ ዝዛረብ ኮምፒውተር ላንጉዌጅ ዝፈልጥ ሶሻል ስኪል ዘለዎ ኤክስፒሪየንስ ከነ 10 ዓመት ዘለዎ እዮም ዝደልዩ ይብሉ እቶም ተላገፅቲ ማለት እንታይ ማለት እዩ ኩሉ ነገር ዝተማልአ እዮም ዝደልዩ እቶም ወሃብቲ ስራሕ ምክንያቱ ፒኪ ኮይኖም ብጣዕሚ መረፅቲ ኮይኖም ስለ ዘለዉ እቶም ወሃብቲ ስራሓት ብዙሓት ስለ ዘይኮኑ ኣዝዩ ብሉፅ ሰብ ንኽረኽቡ ግዜ ፀገም የብሎም ስለዚ ኣስዋይ እቲ ስታንዳርድ እናልዓልዎ ይኸዱ እዚ ከመይ ጌርና ነዚ ዘለዎ ጠለባት ናይ ወሃብቲ ስራሕ ከነማልኦ ንኽእል ልዕሊ ኩሉ ድማ ንዝመፅእ 10 ዓመት እቲ ናይ ስራሕ ኮንዲሽንስ እውን ክቅየር ስለ ዝኾነ ዝያዳ ኣበይናይ ብፍላይ ኣብቲ ሶፍት ስኪልስ ዝበሃል ሂማን ስኪልስ ዝበሃል ኣውታት ክነድህብ ክንክእል ኣለና እቲ ቴክኒካል ስኪልስ
تكنولوجي قبرله نعبنت تي نعب تكنيكال سكيلز بحال نعبنت كمبيوتر معراي كون خل ماكينة مزوار كون خل سبات ملاي كون خل بزح تبقول بتن بقالن نشرحه سوشيال سكيلز جن معلال مسبات مزراب نعميل مردا نعميل ممتع كمدما بسوفت سكيلز مسبات نقول معلال ዝተፈላለዩ ሶፍት ስኪልስ ብሎም ኣለዉ እዚኣቶም ኮሚኒኬሽን ስኪል እዚኣቶም ማሽናት ክገብሮም ኣይክእሉም እዮም ሰባት እዮም ክገብሮም ዝኽእሉ ስለዚ ናበይ ዘተኮረ ስልጣነ ክንገብር ንኽእል ድማ ተርኢ ትምህርቲ እያ ትኸውን ስለዚ ዝያዳ ዝደልይዎ ሶም ቀዳማይ ኣብቶም ወሃብቲ ስራሕ ዝፅበይዎ ነገር ሞቲቬት ሰብ ክትከውን በዓልኻ ንነፍስኻ ከተተባብዓ ትኽእል ንስራሕ ዓይነት እዮም ዝደልዩ ካልኣይ ኣቲቱድ ናይ ስራሕ ኣመለኻኽታኻ እንታይ እዩ ንስራሕ ክትመፅእ ከለኻ ሓጎስ ዲኻ ተንፀባርቕ ስትረስ نزيتات ونكفلت ويدولي كالم مسكال سب كتسرح تخيل ديخا تيم بلاير ديخا مسكالوت كمي جيركا تواسيبكا صفو سرح كتدمع تخيل مقاصرتي يكون زوليو سوم سرح زود علوم سبيم زوليو صقام زمت يكونش مفتحي زمت سبيم زوليو ስለዚ كمي جيرنا نزي ازيو تري زخونه ديماندس ወይ طلبات ናይ وهاب ስራሕ ብጥበብ ከነማልኦ ንኽእል ክንርኢ ክንፍትን ኢና ቅድምናው ምእታውና ብፍላይ ኣብዘለና መድረክና ህይወት ሕጂ ዲና ኤውሮጳ መፂና ሕጂ ዲና ኣሜሪካ መፂና ወይስ 3 ዓመት ጌርና ኣለና 5 ዓመት 7 ዓመት 10 ዓመት ብዘይ ቅድስ ኣበይናይ ክፋልና ህይወትና ኣለና ዘይገበርና እንተ ኮይና ሕጂ ጀሚርና ክንገብሮ ዘለና ነጥቢ building personal brand እዚያ ነጥቢ እዚያ ካብ ሕጂ ኣስተውዒልና ክንጥምታ ኣለና ሶሻል ሚድያ ኣብ ሶሻል ሚድያ ዘለና ጠዋምታ ሪኢንጂነር ክንገብሮ ኣለና ከም ብሓድሽ بمستوعب كنرؤيه كنكلالن انتي مالتي personal brand is بحال انتي مالتي it's an ongoing process of developing and maintaining a reputation and impression of an individual group or an organization انتي مالتي قصال زخونه حدا character ወይ ከናትካ ባህሪ እንታይነትካ ክብርታትካ ዘንጸባርቕ ብራንድ ክህልወካ ከሎ ብራንድ ዝበሃል እንታይ ማለት እዩ ሓደ ትካል ዝኾነ ነገር ንብረት ክሸይ ከሎ ንኣብነት ማይ ክኸውን ይኽእል እዩ እዚ ማይ እዚ ንገዝኦ ዘለና እንድሕር ኮይና ዝተፈላለዩ ብራንድስ ናይ ማይ ኣለዉ ሓደ ዓይነት ተመሳሳሊ ማይ እዮም ዝሸጡ ክኾኑ ይኽእሉ እዮም ካብኡ ዝቕልል ዝበለ one second ንኣብነት ቴሌፎን ብራንድ ዝበሃል ኣሎ ዝተፈላለዩ ብራንድስ ናይ ቴሌፎን ኣሎ ካምፓኒታት ሳምሱንግ ኣሎ ኣፕል ኣሎ ኖኪያ ኣሎ ሂዋዌይ ኣሎ ዝተፈላለዩ ብራንድስ ኣሎ ነፍሲ ወከፍ ብራንድ ሓደ ዓይነት ንብረት ወላ ይሸጡ እንተለዉ መለለይኦም ኣለዎም ሳምሱንግ እንታይ ምዃኑ ሬፒቴሽን ኣለዎ ንብረቶም እንታይ እዩ ደረጃ ኳሊቲነቱ ቴክኖሎጂ ሌቨል ናቱ ስለዚ ሳምሱንግ ቴሌፎን ክንብል ከለና ስእሊ ኣለና ኣብ ርእስና ኣይፎን ክንብል ከለና ስእሊ ኣለና ኣብ ርእስና ልክ ጆርጆ ክትብሉ ከለኹም እንታይ ዓይነት ስእሊ ብዛዕባ ኣብ ርእስኹም ይመፅእ ብራንድ ናተይ ንሱ እዩ ጆርጆ ዝብል ሽም ክመፃኩም ከሎ ወይ ድራር ዝብል ሽም ክመፃኩም ከሎ እንታይ ዓይነት ስእሊ ኣብ ርእስኹም ኣለኩም ሽምኩም ልክ ኣቐምጥዋ ሰባት ናባኹም ነዛ ሽምኩም ክትለዓል ከላ እንታይ ዓይነት ስእሊ ኣለዎም ሕራይቶም ኣዕሩኽትና ዝፈልጡና ምሳና ዝነብሩ ኣሕዋትና ስእሊ ክህልወና ኽእል እዩ እቲ ኣብ ሶሻል ሚድያ ዘለና ንኣብነት 500 700 ኣሽማት ክህልውና ኽእሉ እዮም ነፍሲ ወከፍ ሰብ ናቱ ገፅ ባህሪ የብሎም ብዙሓቶም ኣብቲ ፍሬንድስ ዘለዉ ዝኾነ ስእሊ ናቶም የብልናን ዋይ ብራንድ ስለ ዘይብለዎም ገለገለ ሰባት ግን ንኣብነት ኣነ ከም ኣብነት ጥራ ኣቢለ ክጠቅስ ተኾይነ ሰመረ ቻይና ዝበሃል ኣሎ ኣብ ፌስቡክ ዝከታተሎ ሰመረ ቻይና ኣብ ሓንጎለይ እንታይ መፀኒ ኮሜዲ ናቱ ንሱ ዝፅሕፎ ፅንፅዋያት ብጣዕሚ ዘስሕቐኒ ዝፈትዎን ስለ ዝኾንኩ በዚ ኣጋጣሚ እውን ከድንቆ ይደሊ ንሱ ንዓይ ብራንድ ናቱ እንታይ እዩ ኮሜዲ ከምኡ ድማ ፊሽ ዝበሃል ኣሎ ሓደ ዓርኪ ድማ ኣብ ስዊድን ንሱ ድማ ሙዚቃ ቨሪ ጥዑም ዝኾነ ክላሲካል እዚ ፊሽ ክፖስት ዝገብሮ ብዙሕ ግዜ ንዓይ ኣብ ሓንጎለይ ምስ ክላሲካል ሙዚቃ ወይ ድማ ፖለቲካዊ ርድኢት ናቱ ዝገልፅ ባህሪ እንታይ ንማለት እየ እንታይ ክብል እየ ዝኣብነት ዘምፅኦ ዘለኹ ነፍሲ ወከፍና ናትና ሬፒቴሽን ኣብ ሶሻል ሚድያ ክህልወና ኣሎ እንተዘይብልና መፍለጢ የብልናን ማለት እዩ ስለዚ ሶሻል ሚድያ ክንጥቀመሉ ከለና ወላተን ንውሕዳት ግዜ ነጥፋለን ዕላማ እንታይነትና ኣብኡ ክንፀባረቕ ክኽእል ኣሎ ኦኬ ልብና ገንፂልና ኩሉ ውሽጥና ገለገለ ሰባት እኮ ኩሉ ነገሮም ኣብ ሶሻል ሚድያ ክትፈልጦ ትኽእል ኢኻ ምስ መን ይኸዱ መን ይዓርኮም ኣበይ ከይዶም ነይሮም ቫኬሽን ደቆም መን እዮም ሽሞም መዓስ ሜክዶናልድ ይኸዱ ወይ ኣይስክሪም ይገዝኡ too much of information أو نوردينا sometimes قال ون سخير كاتوردو لو قال بزوج نقرات هذا سود سنة هي لخبلت أجن
እንታይ ንኽንብል ኢና have a consistency Facebook Instagram and YouTube LinkedIn Snapchat and Pinterest ወይ ካልኦት ሶሻል ሚድያ ናትካ ኩሎም ሓደ ዓይነት መሰጅ ክህልዎም ኣለዎ ኣብዚ ግዜ እዚ ሕጂ ኣነ ካብ ዓመት ጀሚረ ብምሉእ ሶሻል ሚድያ ናተይ ኢንስታግራም ድዩ ናተይ ፌስቡክ ድዩ ናተይ ዩቲዩብ ድዩ ናተይ ሊንክድኢን ድዩ ተመሳሳሊ መሰጅ ክህልዎ ይደልየ ምክንያቱ ኣብ ፐርሰናል ዴቨሎፕመንት ወይ ከዓ ውልቃዊ ዕቤት ኣብ ንዓብየሉ ንዑ ዝመሳሰል መልእኽትታት ከመሓላልፍ ይደልየ ተወሳኺ ድማ ኣብቲ ፐርሰናል ኣብ ፌስቡክ ሕጂ ክልተ ፔጅ ኣለና ናተይ ፐርሰናል ፔጅ ኣለኒ ናተይ ፕሮፋይል ማለት እዩ ከምኡ ድማ ቢዝነስ ፔጅ እዚ ንትምህርተይ ዝጥቀመሉ እዚ ንትምህርተይ ዝጥቀመሉ ሕጂ ምስቲ ካልእ ፕሮፋይልስ ናተይ ኣብቲ ናይ ውልቀይ ፌስቡክ ግን ውልቃዊ ድሌታተይ ወይ ንዓይ ደስ ዝብለን ነገራት እውን የውርደልየ ማለት ከምኡ ክንገብር የብልና ማለት ኣይኮነን እንታይ ክብል ደልየ ኮንሲስተንሲ ኣብቲ ናትና ሶሻል ሚድያ ሲ ናትና ብራንድ make a name or be recognized for something እንታይ ማለት እዩ ሶሻል ሚድያ ክትጥቀም ከለኻ ብገለ ነገር ተፈላጥነት ከተዕቢ ጀምር ኣበይ ክጠቕመና እዚ ስነ ኢላ ክገልፀልኩም እየ ስለዚ ንኣብነት ሚውዚክ ብሙዚቃ ክትፍለጥ ትኽእል ኢኻ ፅቡቕ ሙዚቃ ብምውራድ ድዩ ኣቀናቢርካ ብምውራድ ድዩ ናይ ቀደም ሙዚቃ ብምምፃእ ድዩ ብኸምኡ ክትፍለጥ ትኽእል ኢኻ ስለዚ ሰባት ንዓኻ ምስ ሙዚቃ ኮኔክት ይገብሩኻ ወይ ስፖርት ኒውስ ንኣብነት ዜናታት ዘምፁ ሰባት ኣለዉ ሕጂ ዘየለ ብሬክ ኒውስ ገለገለ ካብትን ናብትን ብዜና ትፈልጦም ማለት ብሓፈሻ ሓድሽ ነገር እንታይ ኣሎ እንተይልካሲ ናብ ናይ ክስቶ ፔጅ ክርእለን ወይ ናይ ክስቶ ፕሮፋይል ክርእለኒ ንኸምኡ ኢልና ንጥቀመሎም ሰባት ኣለዉ ስፖርት ብስፖርት ፍሉጣት ሰባት ኣለዉ ኣብዴት ናይ ስፖርት ቀፃሊ ንሳቶም ኣብቲ ናትካ ፔጅ ክህልውካ ትደልዩ ናይ ስፖርት ፋን ተረኺንካ ማለት እዩ ኢንፋክት ስፖርት ሓደ ዓብ ቻነላት ኮይኑ ብዙሕ ሰብ ዝከታተሎን ዝጥቀመሉን ዘሎ ብዙሕ ሓናፂ ዝኾነ ቻነልስ ኣሎ ንኣብነት ፍናን ኣፕ ወይ ከዓ ፍናን ቻነል ኣብ ዩቱብ ፍሉጥ ብስፖርት ሓደ ካብቶም ብዙሕ ግዜ ብዙሕ ነገር ክሪኤቲቭሊ ናይ ስፖርት ዘመሓላልፍ ስፖርት ጥራይ ኣይኮነን ዘመሓላልፍ ፍናን ግን ብዙሕ መሃሪ ዝኾነ ከምኡውን ናይ ፍልጠት ማዕድን ከምኡውን ኣብ ፖለቲካዊ ድምፂ ናይ ህዝቢ ድምፂ ናይ ፍትሒ ኮይኑ እውን ዝገብር እዩ ኢንፋክት ፍናን ንዓይ እውን ኣብቲ ሚድያ ክመፅእ ከለኹ መጀመርያ ነቲ ትምህርቲ ናተይ ኣድኒቑ እዚ ሰባት ክሪእዎ ይኽእሉ እዮም ኢሉ ዝገበሮ እዩ እሞ ቴንኪዩ በዚ ኣጋጣሚ ቴንኪዩ ክብሎ ይፈቱ እንታይ ንማለት እየ እቶም ነገራት እውን ናቶም ብራንድ ኣለዎም ኩሎም ዋላ ዩቲዩብ ቻነል ተሪኻ ምን ናቶም ብራንድ ኣለዎም ብራንድ ናትካ እንታይ እዩ ሞቲቬሽን ክኾን ይኽእል ንኣብነት ንሰባት መዘናግዒ ቪድዮታት ትሕዝቶታት ሰባት ኩሉ ግዜ ካብቲ ናትካ ፔጅ መዘናግዒ ወይ ከዓ ናይ ሃይማኖት ዝኾነ ብራንድ ኣለዉ ሃይማኖታዊ መልእኽትታት ጥቕስታት ንሰብ ዝሃንፅ ማለት እዩ ከምኡ ድማ ኮሜዲ ከም ዝበልኩም ሰመረ ቻይና ንዓይ ሕጂ ኮሜድየን እዩ ኣብ ናቲ ፔጅ ናቱ ዝኾነ ፖስት ገበሮ ቀዳማይ ክመፀኒ እየ ዝደሊ እንተርእዮ ድማ ክዓቢል እንተዘይስሸቐኒ ብርግፅ ፍሽኽ የብለኒ ብዙሕ ግዜ ምክንያቱ ሰንስ ሂመር ናቱ ብጣዕሚ ጥዑም ስለ ዝኾነ ሆፕ ብፕራይቬት ክነግሮ ዝግባእ ኣብ ፓብሊክ የርኢ ኣለኹ እቲ ኮሜንት ግን ኤኒዌይ ዋትኤቨር እሱ ይኮነንቲ መልእኽቲ ሶ ፐርሰናል ብራንድ ክንገብር ኣለና ሰባት ዝፈልጡና መለለይ ክህልወና ክኽእል ኣሎ ድሕሪኡ እንታይ ማለት እዩ ብራንድ ናትካ ብናትካ ስራሕ ክፍለጥ ዘሎ ሕራይ መሪፅካ ኣለኻ ናይ ብራንድ ክትገብር ኣብዚ ሕጂ ዲሳይድ ጌርካ ኣለኻ ንበሎ ኣነ ብከምዚ ክፍለጥ እየ ኢልና ኣለና ኣብታ ዘጥፋኣላ ግዜ ኣብ ሶሻል ሚድያ ሲ ከምዚ ዓይነት ቫልዩ ኣብ ሰባት ከምፅእ እየ ኢልና ኣለና ጉድ ኢትስ አ ጉድ ስታርቲንግ ፖይንት ሕጂ እቲ ናትካ ብራንድ ብኣፍካ ኣይኮነን ዝመፅእ ብስራሕካ እዩ ዝመፅእ ጌት ቱ ወርክ እንታይ ቱ ወርክ ዶmonstrate your ability ክእለትካ ሰባት ክዝክሩኻ ወይ ክፈልጡኻ ወይ ሽም ክብኻ እንተኮይኖም ስራሕካ ከተርኢ ክትክእል ኣለካ እቲ ስራሕካ ድማ ውልዕ ጥፍእ ከም ልቺ ናይ ክሪስማስ ክኸውን የብሉ consistent ተደጋጋሚ ሓደ ዓይነት ትሕዝቶ ክህልዎ ኣለዎ so create and share original content that reflects your ability and personality and share it everywhere ስለዚ ባዕልካ ክትፈጥር ትኽእል ድሕሪ ኮይንካ ትሕዝቶ ትምህርቲ ድዩ ኮሜዲ ድዩ ሙዚቃ ድዩ ስራሕ ድዩ whatever ባዕልካ ክትሰርሖ እንተኮይንካ do it and share it sharing is caring እቲ ናትካ ዘለካ ፀጋታት ምስ ካልኦት ሼር ምግባር ጥበብ እዩ ሓልዮት እዩ ተገዳስነት እዩ ስለዚ እቲ ዘለካ ኦሪጂናል ኮንተንት ናትካ እንተኮይኑ ሼር ግበሮ ናይ ካልኦት ሰባት እንተኮይኑ እውን ሼር ግበሮ ትረስት ግን ፕሮፐርቲ ራይት ኢንተሌክቹዋል ፕሮፐርቲ ራይት ዝበሃል ኣሎ መሰላት ወይ ፈጠራውነት ናይ ካልኦት ክትህስስ የብልካ ክትዕቅብ ኣለካ
سبات سرحوا موسيقى بشموم كون على بشمكة كبريت كا سبات ناي سبات فيلمي بشموم نعطهم داونلود يركب بشمكة مقبار جبان يزي معناته السخا ويسخي تبابكا بتنات كذا لك كلا تنبر ناي كالو سبات سريك كون يبنوزي جبان يزو نقرأ مقدك تقصد لي find content that can help your audience or add value in their daily life and share it كل جزء سبات أبي وتنتين دلي مفتحي زعبينا استقمنا ينندلي جزينا زتفعلنا عين دليلنا جن جبرنا تجزينا زتفعلنا زنا قعنا أنت خويني معناته الزنا قاعون أكيد داس كفرنا يوصل صونا لذي بس خاشير كتجبرت تدلس اللغة بستخالة متى نتوم سبات زخونا نجر أبي وتهم أبركته كل وقت خلاله زمهرم كون خل زنا قعم خل زحقسوب كون خل كومد ما كل نجر سازي اتتجبرو قال نجر مفتح زلوا كون كتسعر لك سازي نعوز كون تحستخ دلي كتفتش لك سازي نابنا ناكاي تكبر ناي كالو سبات نمتا بزح سبات الله ناي كال شير ناجبرو قد زي تعدنا زنا زلوا مغنياتو سبات توم زفترو زلوا اب كل معازن كله خليهم كندي لو كم بعلانه سبات يفلتون عنيهم سازي نتنا تي تحستو شيرز قبر كابين على الحيال كله خليانو زي فوت اتس اوكي ناتي داونلود يركب خمناتك تقربت صبغا يكونن اتناتي ديو ناي كالو سبات كيلا تازلو بفلاي انا رايد حان كندي كالو كاباي زبلصو ግን ገና ዘይ ተፈለጡ ዘሎ ናቶም ትሕዝተውን ሼር ጌርካ ናብ ካልእ ሰብ ከተምፅኦ እንተርኺልካ ንባዕልካ ስኻውን ዝና ትገብር ኣለኻ ምክንያቱ መለለይ ስለ ትገብር ዘለኻ ማለት and then develop an expertise in something by focusing in one topic ብስተኻለ መጠን ግን ኣብ ነዊሕ ግዜ ሓደ ቶፒክ ክትመርፅ ኣለካ ሓደ ኣርእስቲ መሪፅካ ኣብኡ ብቃት ናትካ ከተልልቕ ትክእል ኣለካ ዋላ ዝኾነ ከይገበርካ ሼር ብምግባር ጥራይ ናይ ካልኦት ሰባት ድሕሪ ዝተወሰነ ግዜ ንዓኻ ምስቲ ንስኻ ሼር ትገብሮ ዘለካ ዓውድካ ተኣሳስሩካ እዮም ዝጅምሩ ቀፃሊ ሰብ ናይ ሞቲቬሽን ጥራይ ዘውርድ ኮይኑ ኣብቲ ናቱ ፌስቡክ ፕሮፋይል ሰባት እንታይ ይብልዎ እዚ ሰብ እዚ ናይ ሞቲቬሽን ክእለት ኣለዎ በሃልቲ እዮም ስራሕ ንግሆ ንስኻ ዝኾነ ነገር ብዛዕባ እቲ መፅሓፍ ተፅሒፍካ ሰባት ክገዝዎ ፀከም ዝበሃል የብለውን ምክንያቱ መን ምዃንኪ ፈሊጦምካ ኣለልዮምካ ስለ ዘለዉ good so develop an expertise እና be consistent in what you do ኩሉ ግዜ ድማ consistency ትብል ቃል ኣነ ዝፈትዎ ቃል እንታይ ማለት እዩ ክትደግሞ ኣለካ ሓንቲ ግዜ ኸውን ይብሉ ተደጋጋሚ እንደገና ትናትካ ሪትም ክሕዝ ኣለዎ ይብሉ ኣብ ክልተ መዓልቲ ፖስት ትገብር ተኮይንካ do it every second day ኣብ ሓደ መዓልቲ do it that way every day do it every day ስለዚ ከም ፕሮፌሽናል ኣበርክቶ ናትካ ጌርካ ውሰዶ አገልግሎት ናትካ ጌርካ ውሰዶ do it regularly stay on the theme and message ኩሉ ግዜ ግበር ብስተኻለ መጠን ግን ኣብቲ ናትካ ኣርእስቲ ኣተኪርካ እንተሰሪዕካ ኩሉ ግዜ ሰባት ሲሪየስ ክወስዱኻን ክቕበሉኻን ይኽእሉ ሓንቲ ግዜ ትገብሮ ተኮይንካ ግን ኣይከለልይዎን እዮም ሬኮግናይዝ ክብሮ ኣይከሉን እዮም the fourth create an online business so እዚ ሰለስተ ምስ ገበርካ ኦንላይን ቢዝነስ እጂ እንታይ ምትእሳር ኣለዎ ምስራሕ ክትብሉ ትኽእሉ ኢኹም ክሳብ ሕጂ ዝብሎ ዘሎ ከኔክት ክገብረ ኣበይ ከኔክት ከም ዝገብሮ ትዕግስቲ ግበር ከኔክት ክገብረ most companies prefer an employee who understands customer needs መብዛሕትኦም ወሃብቲ ስራሕ ብዘይ ገድስ ኣበይ ናይ ፅላት ኣለዉ እንታይ ደልዩ ናይ ቢዝነስ ኣፍልጦ ዘሎ ትካል ከመይ ኢሉ ከም ዝሰርሕ ዝፈልጥ ዓሚል ቤን ገይሩ ይመፅእ ከመይ ጌርካ ዓሚል ትሕዞ ከመይ ጌርካ ትዕቅቦ ከመይ ጌርካ ንብረት ትገዝእ ነዚ ኩሉ ርድኡ ዘለዎ ሰራሕተኛ እዮም ዝደልዩ ሮቦት ኣይኮኑን ዝደልዩ ብዛዕባ ቢዝነስ ኣንፈት ዘይብሉ ሰራሕተኛ ኣብ ስራሕ ኣይዕውተካን እዩ ዋይ ምክንያቱ ገና ሙሉእ ዝኾነ ስእሊ ናይ ስራሕ እውን ስለ ዘይብሉ ስለዚ ስራሕ ዝፈልጥ ቢዝነስ ዝፈልጥ ሰብ ከም ሰራሕተኛ ከማን ዝለዓለ ብልጫ እዩ ዘለዎ ኣብ ካምፓኒታት ኣነ ሕጂ ኣብዚ ናይ ፅኢልካ እዚ ናይ ፀቢብ ስራሕ ዘይኮነስ ኣብ ካምፓኒ ኮርፖሬሽንስ ወይ ከዓ ፕራይቬት ሴክተር ተዛዓበየ ወሃቢ ስራሕ ፕራይቬት ሴክተር እዩ ኣብኡ የዛረብ ዘሎ ስለዚ ናትካ ኣፍልጦ ብዛዕባ ቢዝነስ ብኸመይ ይሰርሕ ብኸመይ ኣታዊ ይገብር ኣፍልጦ ክህልወካ ክኽእል ኣሎ እዚ ግዜ እዚ ነዚ ድማ ገና ንእሽተይ ከለካ ዲኻ ኣብቲ መጀመርያ ዘለኻሉ ኣፍልጦ ከተማዕብል ትኽእል ኢኻ بخمي بقليل أونلاين بيزنس تكبر نيشتي أونلاين بيزنس بعاقبها بتانات كابجت بيزنس تكبر ولا يتشي نيشتي نجار بمقبار كن بيزنس كمي مخاننا بيزنس تحساس باب رزقها حس كتعبي قال أنت خوين حيزك عبي يخل مالك لذي أنت قبل if you open your own business online business مخفات كبيرة يكون نفس جزء in fact courses على نمزعبو مهارة تقول يوم جن online business مقبار نتاعي تقوم
You learn how to manage a business end to end. It's a bonus. Online business is just a business, which means ካብ ጫፍ ክሳብ ጫፍ ዓሚል ምምፃእ ዓሚል ምዕቃብ ከመይ ጌርካ ንዓሚል ትስዕቦ ከመይ ጌርካ ትዕቅቦ ከመይ ጌርካ ትሸጠሉ again ከበይ ተምፅኦ ትንብረት ቤን ተምፅኦ ከመይ ጌርካ ናብ ዓሚል ተብፅዖ ብከመይ ንዓሚል ሽግራቱ ትፈትሕ ብከመይ ሽግር ተመጋጢሞ ትዛራረብ እዚ ኩሉ ናይ ዓሚል ነገር ክትፈልጥን ናይ ቀረባት ነገር ክትፈልጥን ዕድል ስለ ዝበካ ናይ ቢዝነስ ኤክስፒሪየንስ ንክትገብር ዕድል ይባካ እዚ ነገር እዚ ኣብ ቢዝነስ ድማ ኣዝዩ ኣገዳሲ ካምፓኒታት ነዚ they really need it ከምኡ ዓይነት ነገር ክህልወካ ኣለዎ ንላዕሊ ክትከይድ ተደሊኻ ነዚ ኣተሓሳስባ ክህልወካ ኣለዎ ብፅሬት ጥራይ ንፍዕ ምዃንካ ንላዕሊ ትኸይድን ኢኻ ኣብ ሬስቶራንት ብምግባር ጥራይ ወይ ዝኾነ ብስራሕ ጥራይ ንፍዕ ተኮይንካ ንላዕሊ ማናጀር ኣይገብሩኻን እዩ you have to have a business understanding ብምሉእ እቲ ቢዝነስ ከመይ ከም ዝሰርሕ ርድኢት ክህልወካ ክኽእል ኣለዎ ኦንላይን ቢዝነስ ድማ ነዚ እዩ ዕድል ዝህበካ ብቐሊል ባጀት ዝለዓለ ተመኩሮ ንኽተጥሪ You will know how to find customers, keep them, find them, select suppliers, make targeted ads, YouTube, many in Facebook. فز እንታይ ማለት እዩ ዓሚል ምምፃእ ዓሚል ምዕቃብ ምሻጥ ከመይ ጌርካ እቶም ንዓኻ ዝሸጡልካ ከፋፈልቲ ትረክብ ከመይ ጌርካ ምስኦም ርክብ ትገብር ኩሉ እዚ ንክትምሃሮ ዕድል ይባካ እዚ ድማ ኣዝዩ ተመራፂ ነገር እዩ ኣብ ካምፓኒታት ናይ ሎሚ ብፍላይ ድማ ናይ ፅባሕ ካምፓኒታት እዞም ኦንላይን ቢዝነስ ፅባሕ ሶም እዮም ቶም ስራሕ ክቡ 10 years from now وهاب تسرح كغيريهم واي ابز حلف 10 عام ترينايو اب عالم زعبيه كامبانيتات زي نبرا ازين شمن زي فلز نبرا بحال امازون بحال جوجل بحال فيسبوك زي ما تم زعبي مع مايكروسوفت زي ما يفلطون يميرهم لو ما كان عالمنا تغير الله سز تغير سلازلا نحنا ون التدرجه فلطونا نكيرو يقبعنا اب مود تادما learn to sell yourself نفسها كشيء زي تغل تروينكا كلتاتك كشيء زي تغل تروينكا سرح تركب عشقاري selling yourself مالت interview مالت اب interview سي نفسخان كلتاتك كشيء تجلك اب تمشاتك كتمهارو كلالك اذن زاربس انا بي تقمنا تحج كنرينا قطر حدا carefully write your social media influences or achievements in your CV هاي مالتي اب CV نسخه تصحفو እንታይ ክትመልኦ ትኽእል ንኣብነት leadership experience ኣለና ትብል ከመይ leadership experience YouTube channel ናትካ ብዛዕባ ሰባት ከመይ ገይሮም ክመሓደሩ ይኽእሉ ዝዛረብ ኮንተንት ትዝርግሕ እንድሕር ኮንካ ወይ ኣብ ቤተ ክርስቲያንካ ተገልግል እንድሕር ኮንካ ወይ ኣብቲ ኮሚኒቲ ናትካ ከም መራሒ እንድሕር ኮንካ ነዚ ተውርዶ እቲ ፀገም ኣብ ኮሚኒቲ ናተይ ኣመሓዳሪ ብኸመይ ፕሩፍ ትገብሮ ናይ ኮሚኒቲ ክትገብር ከለካ ኸይባ ኣብ ሶሻል ሚድያ ሼር ዝገበርካ እንተለካ ፕሩፍ ኣለካ that's what I said ኣብ ፖለቲካዊ ፅላትና ተናጠፍካ ትዛረብ ነርካ እንተኾንካ ኣኼባት መርሕ ነርካ እንተኾንካ ኮሚኒቲ leadership ክእለት ኣለኒ እንድሕር ኢልካ you have a proof in social media that you have conduct meetings ስለዚ እዚ እውን ክትጥቀመሉ ትኽእል ኣብ ሶሻል ሚድያ ክሳዕ ክንደይ followership ከም ዘለውካ ክሳዕ ክንደይ subscribers and likes ኣለካ እንታይ ትብሎ እዚ ክሳብ ክንደይ ፀላዊ ሰብ ምዃንካ influencer leadership is an influencer ስለዚ leadership capacity ናትካ በቲ ability to influence others بوقت قصر تخلي خاصة الزون أب سوشيال ميديا أبتنات كسيفي بوتاك وهابلو مغنياتو نايصبح كامبانيتات نايصبح وهاب تسرح نازي كم valuable asset ينزريو هذا نيش تكال قصر كاتوينو أب تحتيها 3000 followers تلوها 3000 followers نزيوم بخمسة كمزخ قبر خيلي نهري الكاي already كده تكون تاريخايو صباح نقول كامبانيات خسر حلقهم تغل أي تراترنيوا الذي أقال لكم أي ترايو If you are creating content in YouTube or Facebook, then it helps you also selling yourself confidently. كم زناتي فيديوز جبرو وي كمو لايف على الفيسبوك لايف جبرو سبعة زياتهم انترفيو كيدو من خزارة شكرهم مثلكم؟ No, because بفلايتهم لايف جبرو أنا أجي لايف ناس جبر وتأتي إلى مودعكم هنياتو لايف سلزي لمدكم. أتوم لايف جبرو جن كسع كندي سبعة ناتو زاربهم ناترا نحرقون جلمال وحندل جبرو سلو دخول انترفيو كده. confidence ألوم نخزارب سلزي اتزد لي كاسكيل already up training مع بيلومن يا بيومن ألو زيد ما السوشيال ميديا براند ناتك up بتكبر كتر يدخل evidence هلك مرجعت لك سوشيال ميديا ناتير أيوة أو تريوه تدخل يوم تدخل معنا إلك نفسها خد جلتين مرجعت تحتبل الدنيا وبكا many companies nowadays check social media before hiring employees if you have unnecessary things clear it out مبزحتم وهاب تسرح بزجزية زيك من الزخونة سب أبصرح متهاوب سوشيال ميديا ناتو تشيك يقبروين دي فلتكم حجة تفلتوا لكم سخيركم شيشان ناس حابكم
جن حيسكم دحر تسأل لهم maybe أم نوع كذا كاسيكم خلي أبصركم تتنقوا ناتكا سوشيال ميديا كامبانيز بوليس تشيك قبرو كامبانيتا تشيك قبرو زخونة كالا قداسي تكالون تشيك قبري معناته من النت كخفلت سلسلي أبت سوشيال ميديا نات كانوا تشيك قبرو بزحانات نجر موتيفيشنال كسا كندي موتيفيتنج سب مخان كان تريمسي هو موتيفيشنال لكذا نايس راح كابز بلخار أبتكبر نمدري ولا لا بروف قبر تكبر معه سلسي التنسخات قبرو سلخا ناي سوشيال ميديا تبعنا جوانا عخا نسو كتغمكا يخل مالتي اتكلت نسخات بلوز نبركا نساتهم نقرا من قدام كورين تريمون كابو زي تعدنا زنا أبيتن كم تعلكا يخل مالتي زي السوشيال ميديا ناتكا تقداسنا تبكا كتكراتلون كتعبيون كتقاملون علىك مغنياتو أبتدولي دلها صرح أبتدولي دلها لوتي أبتدولي دلها كتبصحت دل زلها من قدي دقافن حجازن كخول سلازخ أمبارنا يلوم تمرتنا تانيرا كمي جرنا نتزولو نايجزينا تكنولوجي تتكينا نفسنا كم تكاب دحريت مزينا حنت تمكر زي بنا أخول زخونا فلطة زي بنا مكات إنسي فزالنا نعو كمي جرنا نسبحو نكفحو بحسوتن بزي كون يكونس بنقبرو زلنا في الساميتات كومود ماتهم كامباينتات نقرو من قدوم نعنا كسنعو خبلون تمزيومون ريوم كابو انت عينت بوزيتيف سموهانا انت عينت كيلا سموهانا انت عينت كريتيف سموهانا كفلتون كمهارون مرقاقص كوننا نخلمو كميرنا ابتن دولي سرح نخنبصح ناتنا ولقاوي براند نقبر نخل زبل تمرتيك مركم فتي شماي جورجي بحالتهم مجمريا تريون زلهم بفلاي اب عود بيزنس كعبز دلي كمي جيره ناتي اونلاين بيزنس ابز غزيزي سريحه كفلطون كمهارلون بوغيره دما كعبي خل زبل برايفت كلاس هلني كوم دما اب ستوك ماركت بي زبله انفستمنت وين اشتبال بقى مالتي اب ستوك ماركت فليته على اون انفست قبري معناته السون كم سرحتنيا خوينو كدغفنان تعبينا سلازخل ناون زخدا كورس تلي علني كوم دما ناتي تكال نورمال تكال خفت ابزي هنا بافريكا كخفت دلو نعوزخون كورس من علني ابدرار هيوت ابت ويب سايت انت اتيهم فيديو لو هم يغير كل نغير زغلصلكم ابزي ويب سايت نراتيهم كتريو تدخلوا اب تحت ذا فيديو ناب كومنت غيركم على لينك كليك غيركم ناوخت كود تدخلوا توسعت لكم ابزي فيسبوك ويا ابزي جيميل ناتيون كسدوا لي يدخلوا كم وتر نزي channel نا تمهاركم تعبيلو زلهم اجوهم قصلوا كلنا هنا نعب زلنا حبراوي عبيتيو بقلنا بحبرتسبن كنعبيلو يدما تقند علامه دحر مبال نايلو متمرتي ابستو ديالا اب كاد اكسام مراخب بحنكوني بلكم تشاو